زي تبراي هورايزن نيوز خبركم تخطاتل زيناتنا ليس عزبنا محدشت معبالتاتن وانا وزيناتنا قريبنا لكم ولنا نمكت لكم بخبر نعدم سبسكرايب لايك شير ناقبركم زيناتنا كسب مودات تخطاتلهم فلما بريزيدنت تادس وردا عبد زوبا سميناو معراب تግራይ ሎሚ ዘጋጠሞ ዝትንክፍ አጋጣሚ ክነካፍሎክ ሚናም ታደሰ ወረደ ሎማዓንቲ ኣብ ዝተፈላለዩ ከባቢታት ዞባ ሰሜናዊ ምዕራብ ትግራይ ዝርከቡ ማዕከላት ማዓስከር ተመዛበልቲ ወገናት ከይዱ ተዓዚበሎም ተመዛበልቲ ከም ፖለቲካዊ መጥቃም ኢሞራልዩ ክብል ጀነራል ሳሙራ ዩኑስ ገሊጾም إسرائيل نتاكاب سوماليا نصح حجر مخنا كتجلس أنا حتى اسم محدار سوماليلاند كم نصح حجر بوقعي أفلطو ذهبت فلاميت حجر مخنا سعيبهم استفلاليو عالم لخوي تنتانتاتن كبر مرسن يوهابو إيزلام بزعبازي بزرزر كنغرق منام منغستي إيرترا مس جبسي زعاتو مستراوي سممعنت ودبات إيرترا زملكت كاب بوغن إثيوبيا زوهابو زولو جبر مرستات بسري نظيفلهم بزعبازي كنغرق منا كساب موداتا زيناتنا تخدموا بريزيدنت تادس وردا ኣብ ዞባ ሰሜናዊ ምዕራብ ትግራይ ዘጋጠሞ ክነካፍለኩም ተበዛበልቲ ወገናት ዘለዎ ኩነታት ምዕዛብ ናብ ዞባ ሰሜናዊ ምዕራብ ትግራይ ዝርከቡ ማዕከላት ተመዛበልቲ ዝተጓዓዘ ፕሬዝደንት ታደሰ ወረዳም ብዙሓት ዝተንከፈ አጋጣሚ ጸኒሖም ዝሓለፉ ልዕሊ 5 ዓመታት ኣብ ዘውሕስ ማዕከላት ዝርከቡ እቶም ተመዛበልቲ ወገናት ኣብ ከቢድ ሰብኣዊ ቅልውላውዮም ወዲቖም ዝርከቦም ብዙሓት ዘሕዘነ ዘጋጠመ ጥሜትን ሞትን ሕማማትን እቶም ተመዛበልቲ ወገናት ናብ መረቦቶም ክምለሱ እኳ እናተማሓጸኑ እንተመጹም ሰማዕሲ ኢኖም እዮም ጸኒሖም እቶም ተመዛበልቲ መጻወቲ ፖለቲካዊ ረብሓ ህወሓትን ብልጽግናን ኮይኖም ተባሂሎም ድማ ብዙሕ ይጽሓፈሎም ይዘሎም እቶም ተመዛበልቲ ወገናት ምስ መንግስቲ ፌደራል ተዘራሪቡ ናብ መረቦቶም ክመልሶም ተባሂሎም ተጽቢት ተገይርሉ ዝነበረ ፕሬዝደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደም ዛጊድ ምንም ዝጨበጠ ስጉምቲ የወሰደን እዮም እኳ ዳስ ትግራይ ናብ ዝኸፈ ሰብኣዊ ቅልውላው ብምእታዊ ዝኽሰሰሎም ኣብ ዝሕዝዋን ኣብ መንጎ ህወሓትን መንግስቲ ፌደራል ወጥሪ ኣብ ዝሓይረሉ ኩነታት እቲ ፕሬዝደንት ናብቲ ኣዘራራቢ ኮይኑ ዝቐነየ ቅልውላው ተመዛበልቲ ወገናት ዝርከበሉ ማዕከላት ዞባ ሰሜናዊ ምዕራብ ትግራይ ተጓዓይዙ ውዒለሎም እቲ ፕሬዝደንት ናብ መረቦትኩም ክትምለሱ ዝካኣለኒ ክገብር ብምባሉ ቃል ኣርቲሎም እቶም ተመዛበልቲ ግን ጀነራል ታደሰ ወረደም ይድሒዞም ዓይኒ ለቀካን ኢሎሞም ብጥሜትን ሕማማትን ንመውተለና ብሰላሕታ ኣብዚ ንጸንተለና በጃኻ ዓድና መለሰና ኢሎም ሒዞሞም ኣብ እግሪ ወዲቖም ለሚኖሞ ማዓሲኻ ክትመልሰና ቁርጽ ዝበለ ነገረና ኢሎም ወጣሪ ሕቶታት ኣቕሪቦምሉ ዋላ ኣብ ዓድና ከድና ሞይትና ክንቕበር ኢሎም ዮም ለሚኖሞ አንተ ንዓዲ ተወስደኒ ንዓዲ ወሰደኒ ከምታ ናይ ቀደም ቆራጽነትካ ሕጂውን ኣርየንስ ሰሪየና كملتنا أجاهم حزن إحنا لا تشكلنا كواندتهم من أسكدكن نحنا ونفحوكنا قلبنا خنكد عدنا ملص هذا لا ملص شيء هل أكل هاي تقول لي هذا استعمل اسكي سربرايز تقول سربرايز عام سيرنا راي زوجنا تدور لنا كمان سربرايز هاي سربرايز saya mau ke kasar ke nanti. Terus ke nazar kan saya ana raya. Bis bakhab mulu raya. Amma oh ma abi raya betul orang dak saya zelo. Nah hajjal hana adna kan dalil adna nak males dalil. Bis bakhab raya muqatna bilan tadawuz zelo cinda. معرف كوي كنا نحنا ما في وقولهم تقدوا زلوا حجة إحنا عدنا كيدنا ندلي يا ها معسكر سمر سنة خاطئ الجون
وحات لومي أبزرقحو مجلسي كان سرعات أبي أحمد حزب تجري مليون كتأفي يسرح لهم سلازي دحر حزي متصمم مالت حزب كتأف مقبار مالتي قبل تنكر استبحال قبر مرسن ما تنقطعنيو أوتيوم من قص فيدرال بغندو أب معوي تمزابل تحس أزقات أمات إميت الموتن سعبهم زتفترة من لعلن أبعدن وصعن زركبو ولن تنياتات إثيوبيان يخنو إيرساويان سبعو حاجز أتأخيبهم سبعو حاجز ناب تجري كي جعز من قص فيدرال عقيدوهم سواء مليونات وناب نايبعلو من قصتو أكاونت كأت جيروم زلاقي مفتحي توم تمزابل توقنات ناب مربوط مملاس مخانم بزحات أوعي تقرب لهم من قص أبي أحمد تيستفتر سبعو كرلاو وحاتنا بتجري زلا أخسب أورديت ناب زي تدليم بوليتيكاوي علامون ربحون سلازو عليبهم باليو زخص زلام تمزابلتي كم بوليتيكاوي مدرادري متقام يمورالي كبل فلوت تجراوي جنرال سامورا يونس قليصم حلافي ستاف حيلات من كل خال إثيوبيا نبر جنرال سامورا يونس عبوشت حجر تمزابلتي ببوليتيكاوي ربحاتات جوه محز بمسرتو زي سنة مقباراون زي سنة مراون مخانو أسمير لهم تمزابلت زي قاتات بزيكر مخونتنا بعادتاتهم أبوتاتهم كملسو كم زلومن زلاقي من نماورون حجراوي مرقع نمرقع زحجز انكو تقبراوي مفتحي مخانو أسمير لهم جنرال سامورا يونس أبو قداي تمزابل تجراي مسرت بمقبار أبزر كايدوك على محتت سبعو حاجز كبر بحالي إثيوبيانو كانت خنم سور مسرتاو تنقطات من مزبالغن كملس كم زلو يموغيتم اتنبار فتح حزبي نابتي زنورو خبابي بقصبات كملس كم زلون رئيس مخال داقماي كركبن أب مقبال حجر أبوركتو كجبرن كم زلو يوصاوعي تقريب زلوم اتي جنرال أنصار بوليتيكاو متأثار تمزابل تيم حزبي صنع مرقص حيزوم وانت مريت زبل حتوتات أبول كايتي خون أبز أجدي خون أبكالتو بوتاتات بواغا سقاي دق سبات فصيم كسعب كم زيبليو استبهلوم ني بوليتيكاوي متأثار لكا مملاس تمزابلتي مدنو غاي زبل تكبارغن مجهاس مورالاون سنة مقبراون درجاتات مخانو بمقلاص استحلالخو من محدراوي قديات بمجزاتي تقلعات زبي كيف تحكم زي خلي قريصم نفسو وكفز تمزابل زيغا ناب مربوتو كملس كم زلون عرسو كخل دقف كركب اب عبيت هاجر دمام كساتف يقبو إلو جنرال سامورام نزي مملاس ممششاو كم حدا قدمي سفيح بوليتيكاو دردر زكايد مبعتاو عمام كرأكم زلوهم جنرال سامورا يونس رئيتو هيبوم توساخي قدايل علاونتن من محدراوي دوباتن بزتن حقاو قرصتاتن كفتحو كانتالوم قلتوف صوب او دليت تمزابلتقن لعلو خلوم كخون كم زلون بقدامنت زسرع قداي كخون كم زقبايم اتي جنرال اتحساسيبوم حلاف ستاف سراويت مكلخال إثيوبيا نبر جنرال سامورا يونس نهاوهو صتا كل تقراي عملكتو ابزها برئيتون نقل حلافنت زي سموع متحدرون اكلات توساخي قيجت الملعالي فتنو كم زلوين غيفوام بزي مرقق عن كويناتن استداخل حزبي دليت داغماي كوينات كم زيبليو اسمير لهم بفلاي ابي مونغو منغست فيدرال هوحاتن استختم مسممعنا سلام بريتريام سيبوم كاندي طلب زيغاتات زلاق سلام كم زخونيم جنرال سامورا اسمير لهم سممعنات بريتوريا نتوخسي دو زبلو خينم ابي مونغو بوليتيكاوي مداركت اكرات متمان مفتار نطوف صعري كغبر صاوعيت زغربت جنرال حقاو اكلات مودابن متياسن تمزابلتين مقرطاف اتحاسيبوم حزبين سلام زلو عميق دليت مخبار امراص زيكونس نحبراوي معبال هاجر أدلاينتو زي نصاصر كم زخونيو قليصو زلام إسرائيل نتاك عبد سوماليا نص هاجر مخانا كتقلص أنحت رئيس محدار سوماليلاند كم نص هاجر بوقعي أفلطوم ذهبت فلاميت هاجر مخانا سعيبهم استفراليو عالم لخاوي جبر ملستاتي وهابلهم كوميشن حبرت أفريقيا سوماليلاند زوهاب زخون يكون أفلطو هاجرنت بمنصاق نحدنت لعلاونسن سوماليان مخبار زلو توفاينت دقي مرقاقيتهم أبو مبرد كوميشن محمد علي يوسف بعربي أماسيو أبزرقو مجلسهم سوماليلاند كم نص أكل أفلطون مهاب زعلم زخون يكون تبقسم ويدما سقمتي بصنعين سقيلهم قدما مستر بنجامين نتانياهو بعربي 26 تحتاس 2025 أبزها بمجلسهم إسرائيل سوماليلاند بوقعي كم ناس هاجر أفلطة كم زهبتها بمجلس أب حرشات عنا تكنولوجيا متحبارن بغلطف كتسفح مدب كم زلو اعتزاريبهم بريزيدنت سوماليلاند عبد الرحمن محمد عبد الله بوغنم اتي معباله تاريخاو هموت قبلي غليصوم قدما مستر سوماليا حمزة عبدي بارون هاجرو نتي بإسرائيل سوسد وسانم عبد الله علاونتا كونيل كام استفصم متقعتي بمبال كم زنصغي غليصوم جوبتي ግብጽን ቱርክን ዝርከባን ሃገራት ወነት ሱጉምቲ በመንቃፍ ተቃውሞታትን ከስማዓ ጀሚረን ላም እስራኤል ሶማሊላንድ አፍልጦ ማህባ ካልኦት ሃገራትን ንዑ ክስዕባ ከተባብዒ ይኽእሉም እዚ ድማ ዲፕሎማሲያዊ መርገጽታት ትዞባን ተበጻሕነት ህግራዊ ዕዳጋታትን ክውስኽ ይኽእል ተባሂሎም ነታንያሁ በዓርቢ አብዝር ኮ መግለጺ ሎሚ ንሪፐብሊክ ሶማሊላንድ ከም ነፃን ላዕላውነትን ሃገር ወጋዕዋ አፍልጦም ከም ዝሃብናያ አፍሊጠ በመባሊ ተዛሪቦም ምስ ሚኒስትር ጉዳያት ወጻኢ ጌድዎን ሳርን ፕሬዚደንት ሪፐብሊክ ሶማሊላንድ
ሶማሊላንድ ሓበራውን ሕድሕዳውን ኣዋጅ ፈሪምና ንህዝቢ ሶማሊላንድ عوت بلزقنا نزعنسن امنيلهم كبليو نتانياهو اب اكس صحيفهم ሶማሊላንድ ካብ ዓባይ ሶማሊያ ናጽነታ ብምዋጅ ናይ ባዕላ ምምሕዳር ብምቋም ንልዕሊ 30 ዓመታት ክትካይድ እኳ እንትጽንሐት ዓለም ለኸዋ ኣፍልጦ የረኸበትን እቲ ስጉምቲ ብጻዕርታት ትካል ስለያ ወጻኢት ሃገር ማለት እውን ሞሳድ ክፍጽም ከም ዝተኻለውን እቲ ቀድማ ሚኒስትር ጠቒሶሎም ክልቲአን ሃገራት ሙሉእ ዲፕሎማሲያዊ ርክብ ክምስርታ ተሰማሚዐን ነይረን እዚ ድማ ምሻም ኣምባሳደራትን ምኽፋት ኤምባሲታትን ዘጠቓልዩ ክብልዮም ሚኒስትር ጉዳያት ወጻኢ እስራኤል ጌዶን ሰዓር ኣብ ኤክስ صحيفهم اتي زمرحو مينستري اب سفيح عودታት ኣብ መንጎ ክልቲን ሃገራት ዘሎ ርክብ ትካላውን ምግባር ብቁልጡፍ ስጉምቲ ክወስድ መምርሒ ከም ዝተዋሃቡን ገሊጾሎም ወገን ሃርጌሳው ነቲ ውሳነ ብሓጎስ ከም ዝተቀበልዎም መንግስቲ ታርእሰ ምምሕዳር ኣፍሪጦሎም በዚ ምዕባለ ከም ዝተሻቀለ ዝገለጸ ኮሚሽን ሕብረት ኣፍሪካ ግን ሶማሊላንድ ዘይትንጸል ኣካል ፌደራላዊት ሪፐብሊክ ሶማሊያ ኮይና ክትቕጽል ኢሎም ዝኾነ ይኹን ንሓድነትን ላዕላውነትን ግዛዕታዊ ሙሉእነትን ሶማሊያ ንምድኻም ዝግበር ፈተነም ንመሰረታዊ መትከላት ሕብረት ኣፍሪካ ዝጻረር ኮይኑም ኣብ መላእ ጉር ንሰላምን ምርግጋዕን ኣዝዩ ሰፊሕ ጽልዋ ዘሎም ሓደገኛ ቅድመ ኩነት ዘቐምጥ ሓደጋ ኣሎ ይብል እዚ ከም ዲልን ኮሎ ሚኒስትር ጉዳያት ወጻኢ ግብጺ ምስ ኣብ ሶማሊያ ቱርክን ጅቡትን ዝርከቡ መዛኖም ብፍሉይ ናይ ቴሌፎን ዝርብ ብምክያድ ኣብ ዙርያ ውሳነ እስራኤል ከም ዝራረቡ ተፈሊጦም ሚኒስትር ጉዳያት ወጻኢ ግብጺ በድር ዓብድለጢ ኣብ ዘርግሑ መግለጺ ኣርባዕተን ሃገራትን ላዕላውነትን መሬታዊ ሓድነትን ሶማሊያ ዘለዎን ደገፍ ብምርግጋጽ ስጉምቲ እስራኤል ነታ ሃገር ናብ ዘይምርግጋዕ ዘምርሕ ምዃን ይነጠንቂቐን ኣካል ሶማሊያ ዝኾነ ዞባ ናጽነቱ ክውጅ ምግባር ብዓይኒ ዓለም ለኻዊ ሕግን ቻርተር ሕቡራት ሃገራትን ሓደገኛን ኣብነት ዝፈጥር ምዃኑ ብምጥንቃቕ ነቲ ኣፍልጦ ከም ዝነጸጎም እቲ ብመገዲ ካይሮ ዝወጸ መግለጺ ናይቶም ሚኒስትራት ኣጠንቂቖም እቲ መግለጺ ወሲኹ እቶም ሚኒስትራት ፍልስጤማውያን ካብ ዓዶም ወጻኢ ንምዝባል ዝዓለመ ዝኾነ ይኹን መደብ ከም ዝነጽጉ ድማ ደጊሞም ኣረጋጊጾም ፖለቲካውን ዲፕሎማስያውን ጉዳያት ሶማሊላንድ ኣብ ዞባ ቀርኒ ኣፍሪካ ወጥርን ምትፍናን ከስዕብ ዝጸንሕ ይብሎም እስራኤል ንዓመታት ምስ ሃገራት ማእኸላይ ምብራቕን ኣፍሪካን ዘሎ ዝምድናን ምድልዳል ተጸርቋ እንትነበረት ኣብ ዝቐረባ እዋን ኣብ ጋዛን አንጻር ኢራን ሓዊሶም ዝተኻየዱ ውግኣት ግን ከም ዕንቅፋት ዲሞክራሲ ይረኣዩ ነይሮም ኣብ መወዳእታ ኣብ ቀዳማይ ዕምሪ ስልጣን ትራምፕ ኣብ 2020 ዝተገብረ ስምምዕነት አብርሃም ተባሂሉ ዝፍለጥን ስምምዕ ስዒቦም ኣብዝሓ ኣስላም ዝነብሩለን ሕቡራት ኤሚሬትስ ዓረብ ሞሮኮን ምስ እስራኤል ዘለዎን ዝምድና ናብ ንቡር ክመልሳን ከሎም ካልኦት ሃገራት ድማ ድሒረን ተጸሚረን ሶማሊላንድ ኣብ ወሽመጥ ዓድን ስትራቴጂካዊ ኣገዳስን ዘለዋ ኮይና ናይ ገዛ ርእሳ ገንዘብ ፓስፖርትን ሓይሊ ፖሊስን ዘለዋ ኣብ 1991 ድሕሪ ኩናት አንጻር ውልቀ መላኺ ነበር ጀነራል ሲያድ ባሬ ንርእሳ ካብ ሶማሊያ ዝነጽለት ኮይና ካብ ሽዑ ጀሚራ ን10 ዓመታት ዝጸንሐት ተነጽሎት ቃለሰላ ኣስታት 6 ሚልዮን በዝሒ ህዝቢ ዘለዋ ንርእሳ ሪፐብሊክ ትብል ጸንሐት ሶማሊላንድ ኣብ ቀረባ እዋን ኣብ ማእከል ሓያሉ ዞባዊ ክትዓት ሶማሊያ ኢትዮጵያ ግብጽን ዝስራኤላ ምምሕዳር ኮይና ትርከብ ኣብ ዝሓለፈ ዓመት ኢትዮጵያ ኣፍደገ ባሕር ንምሃብ ኣብ መንጎ ኢትዮጵያን ሶማሊላንድን ዝተገበረ ስምምዕነት ንሶማሊያ ኣብ ወጥዕዋ ከም ዝነበረ ይዝከር ሕዚ ቤት ጽሕፈት ፕሬዚደንት ዓብድራህማን መሐመድ ዓብዱላሂም ወይ ድማ ኢሮ ኣብ ዘውፅኦ መግለጺ ሪፐብሊክ ሶማሊላንድ ንላዕላውነታን ናጽነታን ወጋዊ ኣፍልጦ ንምሃብ ብሃገረ እስራኤል ንዝተወሰደ ታሪኻዊ መትከላውን ውሳነም ብሓጎስ ተቐበሉ ኢሎም ኣብ መቃዲሾ ዘሎ ማእኸላይ መንግስቲ ሶማሊያ ንሶማሊላንድ ከም ሃገር ዝቆጽር ወይ ዲፕሎማሲያዊ ዝምድና ዝገብር ውሳነታት ብትሪ ክቃወሙ ጸኒሖም ሚኒስትር ጉዳያት ወጻኢ ግብጺ ምስ ናይ ሶማሊያ ቱርክን ጅቡትን መዘናታቱ በቴሌፎን ብድሕሪ ዘካይዶ ዝርርብ ኣርባዕተን ሃገራት ላዕላውነት መሬታዊ ሓድነት ሶማሊያ ዘለዎን ደገፍ ብምርግጋጽ ስጉምቲ እስራኤል ነታ ሃገር ናብ ዘይምርግጋዕ ዘምርሕ ምዃኑ ነቒፈን ፖለቲካውን ዲፕሎማሲያውን ጉዳያት ሶማሊላንድ ኣብ ዞባ ቀርኒ ኣፍሪካ ሓድሽ ወጥርን ምትፍናን ከስዕብ ከም ዝኽእል ብዙሓት ይገልጸሎም ፕሬዚደንት ልዕሊ ሓያል ሃገር ዓለምና ኣሜሪካ ፕሬዚደንት ዶናልድ ትራምፕ ነቲ ውሳነ እስራኤል ምንም ዓይነት ርእይቶ ክህብሉ ከም ዘይኽእሉን ናይ እስራኤላውያን መርገጺ ከም ዝኾነን ብምግላጽ ኣሜሪካ ግን ኣብ ጉዳይ ኣፍልጦ ሃገርነት ንሶማሊላንድ ሕዚ ክትውስን ከም ዘይትኽእል ገሊጾም እዮም ኣብ መወዳእታ ድማ መንግስቲ ኤርትራ ምስ ግብጺ ኣብ ወደባት ኤርትራ ኣሕሊፍኻ ንካይሮ ናይ መሃብ ስምምዕነት ምፍራም ስዒቦም ብወገን ኣዲስ ኣበባ ዝወሃብ ግብረ መልስታት ብትርነጽ ይገሎም ሚኒስትር ዜና ኤርትራ የማነ ገብረ መስቀል ኣብ ማሕበራዊ መራኸቢታት ገጹ ኤክስ ኣብ ዘርግሑ ሓጺር መልሲ ንሰልፊ ብልጽግና ኢትዮጵያ ከሲሶም ኤርትራ ምስ ግብጺ ኣብ ስምምዕነት ምትሕባር ወደባት በጺሓላ ዝብል ሓበሬታ ብምዝርጋሕ ብወገን ኢትዮጵያ ዝስምዑ ዘለዉ ዜናታት ማይ ዘይቋጽሩ እዮም ክብል ነቒፎም የማነ ኣብ መንጎ
ኤርትራን ሃገራት ቀይሕ ባሕርን ከምዚ ዝበለ ወደባዊ ምትሕባር ወይ ስምምዕነታት እንተልዮም ካብ ሃገራዊ ረብሓ ኤርትራ ወፃኢ ካልእ ፖለቲካዊ ዕላማ ከም ዘለዎ ክቁፀር የብሉን የክብል ገሊፆም ኤርትራ ነዊሕ ታሪክ ከም ዘለዋ ዘገለጸ የማነ ገብረ መስቀል ኢትዮጵያ ኣብ 1950ታት ብፌደሬሽን ኣቢላ ንኤርትራ ጠቂላታ ከም ዝነበረት ናብ ቀይሕ ባሕር ድማ በፂሓ ከም ዝነበረት ብምዝኻር ኢትዮጵያ ናይ ገዛ ርእሳ ወደብ ባሕሪ ክትውንን ሕጋዊ ታሪኻዊ ጸጥታዊ ወይ ድማ ንግዳዊ ምኽንያት የብላን ዝብል መርገጺ መንግስቱም ደጊሙ ኣስሚሩሎም ኣብ ዝቐረበ እዋን ኣብ ዝኽሪ መበል 25 ዓመት ስምምዕነት ኣልጀርስ ብውድብ ሕብራት ሃገራት ሕብረት ኣውሮፓን ሓይሎ ሃገራትን ዝወብፅዎ መግለፂታት ግዛኣታዊ ቅንዕናን ላዕላውነትን እተን ሃገራት ደጊሙ ዘረጋግጽ ከም ዝኾነ ኣቶ የማነ ገብረ መስቀል ኣብ ኤክስ ገሊጾሎም ኢትዮጵያ ነቲ ኣብ መንጎ ኣስመራን ካይሮን ከምኡን ጅቡትን ተበፂሑ ዝተባሃለ ስምምዕነት ወደባት ንምልማዕ ምስ ግብፂም ንኢትዮጵያ ከም ዘቆጥዐ እናተገለጸ ይቀንዮም ብፍላይ ድማ ግብፂ ንወደብ ዓሰብ ከምኡን ወደብ ዶራሌህ ጅቡቲም ሙሉእ ብሙሉእ ከም ዝተረከቡ እናተገለጸ ዝርከቡ ኮይኖም መራኸቢ ውግእን ሄሊኮፕተራትን ግብፂ ድማ ኣብ ወደብ ዓሰብ ከምኡን ጅቡቲ ተራጊፎም ከም ዘለውን መልሕቐን ሰዲደን ከም ዘለዋ እናተገለጸ ይቀንዮም ነዚ ሓዱሽ ምዕባለ ስዒብ ድማ ንኢትዮጵያ ግብፂ ተኸባላ ተባሂሉ ተንተንቲ ዝጽሑፍ ዘለዎ ኮይኖም መንግስቲ ኢትዮጵያ ድማ ንኣምባሳደር ጅቡቲ ኣብ ኣዲስ አበባ ስሒቡ ኣብቲ ጉዳይ ከም ዘዘራረቦ ሚኒስትሪ ጉዳያት ወፃኢ ኢትዮጵያ ኣፍሊጥዮም خبركم تخاتلت زيناتنا نزي ساعة زبولنا محدشت معبالتاتن وانا وزيناتاتن أبزازي من لنا نسنا يمك تالخم من مسجن سلام